ሰላም ከመይ ትኾኑ ቤተሰብ እቲ ዜና ቻናልና ሳብስክራይብ ክትገብሩ እናዘኻኸርኩ ናብ ናይ ሎሚ እዋናዊ ዛዕባይ ከሰጋግረኩም ትማሊ ሮብዕ ድሕሪ ቀትሪ ኣብ መንጎ ኣብ ትግራይ ዘለዉ ሓይልታት ትግራይን ኣብ ሓራ መሬት ዘለዉ ሓይልታት ትግራይን ውግእ ከም ዝተኻየደ ይፍለጥ። ነቲ ዝነበረ ግጭት ስዒቡ ሓይልታት ትግራይ ናብ ክልል ዓፋር ሰጊሮም መሬት ከም ዝተቆፃፀሩ ካብቲ ክልላዊ መንግስቲ ዝወፀ መግለፂ የመላኽት። ብዘይተፈለጠ ምክንያት ናብ ወረዳ መጋላ ኣትዮም ወራር ፈፂሞም እስካብ ሕዚ ነቲ ቦታ ሒዞሞ ኣለዉ። ትማሊ ኣጋምሸት ኣቢሎም እዮም ነቲ ከባቢ ድሕሪ ምቁፅፃር ተኽሲ ጀሚሮም ካብ ሞርታር እስካብ ዙ 23 ይመስለኒ ዝትኩስዎ ዝነበሩ ይብል ሓደ መሰኻኽር ዓይኒ ካብ ክልል ዓፋር። አቶ ጌታቸው ረዳ ድማ ጉጅለ ድሕረት ንውዕሊ ፕሪቶሪያ ንምቅዳድ ኩሉ ዓይነት ምትኹታኽ ፈቲኖም ክብል ከሲስዎም እዩ። ምላሽ ግዚያዊ ምምሕዳር ትግራይ ከዓ ከምዚ ይብል። እዚ ካብ ዓፋር ዘለዉ ንባዕሎም ሓራ መሬትና ኢሎም ዝፅውዑ ኣካላት ምስ ናይ ዓፋር ፍሉይ ሓይሊ ኮይኖም ተደጋጋሚ ናብ ዝተፈላለዩ ቦታታት እናመፁ ትንኮሳታት ገይሮም እዮም። ናይ ሰብ ጉድኣት እውን በፂሑና እዩ ንፈልጥ ኢና ግን እቲ ኩነታት ክሃድእ ስለንደልዮ ሓይሊ ከም መማረፂ ክንጥቀም ኣይደለናን ይብሉ። እዚ ኣብ መንጎ ክልተ ደቅኖ ዝረአ ዘሎ ምትፍናንን ልውውጥ ክስታትን ንኩሉ ትግራዋይ ኣብ ሓዘንን ሻቅሎትን ሸሚሞ ይርከብ። እቲ ተፈታዊ ኣርቲስት ትግራይ ዝኾነ መርከብ ቦኒቷ ከዓ ሓዘኑ ከምዚ ክብል ኣብ ፌስቡክ ገፁ ለጢፉ ኣሎ። ኣሕዋትን ኣሓትን ክዋግኦ ምርኣይ ልብኻ ዝሰብር እዩ። እዚ ኩናት ቃንዛ ጥራዩ ዘምፅእ ዓወት ኣይኮነን፣ ኩርዓት እውን ኣይኮነን። TDF ይኹን TPF ኩላትና ደቂ ሓደ መሬት ሓደ ህዝቢ ሓደ ታሪኽ ኢና። ፅልኢ ጠጠው ይበል፣ ሰላምን ሓድነትን ንምረፅ፣ ንዘክር፣ ሓደ ትግራይ ሓደ ህዝቢ ሓደ ልቢ ክብል ገሊጹ ኣሎ። ሚድያ እቲ ዜና እውን ናይ መርከብ መልእኽቲ ኩሉ ትግራዋይ ክገዝኦ ይላቦ። ቻናልና ሳብስክራይብ ግበሩ። ሰላም